ሰላም ኣሕዋት፣ ኣብ ናይ ሎማዓት ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ጥምቀት ናይ ናታንያይ ወይ ናተይ ናይ ሰናይን ሓጎስ ጥራይ ዘይኮነ በርዝደይ እዩ። ብዙሓት ሰባት ንሜሮን ይጸርፍዋ ኣለዉ፣ ምኽንያቱ ሜሮን እንዳፈለጠት እያ ሓዳር ናይ ማታ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። ኣይስሕባት ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። እሱ ይስኣን። እንታይ ድምፂ ይርብሽና ኣብዚ ዘሎ ኣብዚ ላዕሊ ኣሕዋት፣ ድምፂ ስምዕ ክብሎ እንተኮይኑ ኣብዚ ላዕሊ ዝኾነ ነገር ክስተኻኸል ኣለዎ ኮይኖም እዮም። ብምቕፃል ናይ ሎማዓንቲ ቪድዮና ኣሕዋት ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ሰንበትና ሰንበት ከምስሉ ዝኽእሉ ቪድዮታት ኣምፂኤልኩም ኣለኹ። ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ድማ ብሓደ ኮይና ክንርኢ ኢና። ቅድሚ ናብ ቪድዮና ምንታይና ግን ነሻነ ዝሓድሽ ዲኹም? ማለት ንምንታይ ኢኹም ሓድሽ ምዃን ትፈትዩ? ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። እንታይ ኢሉና ኣሎ ኣብዚ? ኣማውታኻ ከይትኸፍእ ነዚኦም ኣብ ፍሪጅ ከይተእትዎም። እሺ። ፈጺምና ኣብ ፍሪጅ ክነእትዎም ዘይብልና መግብታት። እሺ። እዞም ትርእይዎም ዘለኹም ብምልኦም እዚኦም፣ እዞም ሕጂ ተወሳኺ ዝነግረኩምን ፕሊስ በጃኹም ኣብ ፍሪጅ ከይነእትዎም። ስለምንታይ? እዞም ኩሎም ኣብዚ ትርእይዎም ዘለኹም ጻዕዳ ሽጉርቲ፣ ዝተቐልወ ቡን፣ ፓፕሪካ፣ ቀይሕ ሽጉርቲ፣ ኩሎም እዞም ትርእይዎም ዘለኹም ፕሊስ ኣብ ፍሪጅ ከይነእትዎም። እዞም ንሪኦም ዘለና ብብርቱዕ ዛሕሪ ባክቴርያ እዮም ደፍርዩ፣ ጣዕሞም እዩ ዝቕየር። ብባህሪ እዞም መግብታት እዚኦም ኣብ ብርቱዕ ዛሕሊ ናብ ምንታይ እዮም ዝቕየሩ? ናብ ባክቴርያን ናብ ምስባብን እዮም ዝቕየሩ። ውሽጦም ይስብብ እሞ ከይረኣናዮም ምስ ንበልዖ ብሕክምና ክሓዊ ዘይክእል ሕማም ከነጥሪ ንኽእል ማለት እዩ። ክሳብ ሞት ዘብጽሕ ሕማም ክንሓምም ንኽእል ኢና። ስለዚ እዚኦም ኣብ ብርቱዕ ጠሊ ኣብ ፍሪጅ ከነእትዎም የብልናን። እንድሕር ኣብ ፍሪጅ ተኣትዮም ጣዕሞም ይቕይር፣ ይስብቡ፣ ባክቴርያ ኣብ ውሽጦም ዝገብሩ እዮም። ኩሉ ግዜ ተቃልቡ እንድሕር ደኣ ኮንኩም ኣብ ሱፐርማርኬት ኣበይ ቦታ የቐምጥዎም ርኢኹሞም ኣለኹም። ኣብ ፍሪጅ ኣየእትውዎምን እዮም። ኣብ ደሓን ዝኾነ ቴምፕሬቸሮም ተሓልዩ ዝቕመጡ። መብዛሕትኹም ትፈልጦኹም፣ እቶም ደይንፈልጦ ግን ፕሊስ ኣብ ኖርማል ቦታ ነቐምጦ። እሺ፣ ሕዚ ቪድዮ ምስ ሰማዕናዮ እዩ ማለት ኣነ ንመጀመርያ ግዜ እየ ዝሰምዖ ዘለኹ። ኣብዛ ገዛይ ፍሪጅ የብለይ ኮይነ እምበር እተን ጻዕዳ ሽጉርቲ ገለ ዘለዋ ሲ ናብኡ ከእቱ ምኽኣልኹ ነይረ ፍሪጅ ተዝህልወኒ። ብምቕጻል ከም ዝተእትውቶ ነይርኩም ግደፉ፣ ወይ ድማ ዘእትዉ ናብ ፍሪጆም ከምዚ ዓይነት ፍሩታት ገለ ሰባት ተሃልዮም ንገርዎም፣ ምኽንያቱ ናብ ዘይነበረ ሕማም ከይኣቱ ማለት እዩ። ረብሽኒ ከም ዘላ ክርደእኪ ኣሎ ሓቀይ። ከም ዝናፈቕኩኻ ስለ ዘይተረዳእካ እኮ እዩ። እንታይ ማለት እዩ ከም ንፋቕ? ኣታ የኤለይ፣ ዋላ ገፋዕካ እየ ዝናፍቖ። ኣቲ እዛ ጓል ክንደይ መጸጸጽ ክትብሊ። እስካ ሃበሊ፣ እስካ ኣፍኪ ሃበሊ። ኣቲ ጽቡቅ ጌርኪ እንዳ ሃበሊ። ርኢኺ? ረስኒ ሕማቕ ኣለኺ። እንታይ ኢልካ? ኣቲ ጓል ዘረባ ኣብዚሕኪ፣ ኣፍኪ ቃልቃል ይብለኪ ኣለኹ። ርደእኪ ድዩ? ደሓር ከኣ 50 ግዜ ናፊቐካ ስሓይ እዩ ዝገብረለይ። ይኤል፣ ዓንጀልጀል ኣይትበል፣ ክብረይ እኮ ንስኻ ኢኻ ወሲድካዮ። ደሊኽኒ እምበር ኣዘንጊዐኪ እኮ ኣይኮንኩን። ይኤል፣ ከምቲ ናይ መሰል ናይ ክለብን ክኸውን ዝገበርካ ንስኻ ኢኻ። ንስኻ ኢኻ ኣላሚድካኒ። ኣቲ ተኾንኪ ደኣ። እዚ ደኣ እሞ ገለ ዕብይ ዝበለ ሽልማት እኮ እዩ ዝግባኣኒ ነይሩ። እንታይ ኢኻ ትብል ዘለኻ? ኣቲ ጓል፣ መበል 20 ግዜ ክደግመልኪ እየ። ኣይትርከብኒ። ክደግመልኪ? ይኤለይ፣ ፕሊስ፣ ብዘይ ብኣኻ ሰብ ክኸውን ኣይክእልን እየ። ይኤል! ዋ፣ ተረድኣላ ባ ቤዛኻ፣ ዝሓወይ። ቤዛኻ ተረድኣላ። ብትኽክል ሽመይ ተጋግኻ። ኣነ ግን ኣይደልየክን እየ። ኣይትርከብኒ። ይኤል፣ እስኻ ግን ሓደ ረሳሕ ኢኻ። መጀመርያ ግን ከምዚ ኮነ ነይሩ ዘረባኻ። ኣቲ ጓል ካምቻ እሞ፣ ካምቻ። ካምቻ እቲ? ኣኮይ እንዲ ካብ ደገ ሰዲድዋ ፈትዋ ማለት። ይኤል! ጭላላ ኣይትበለለይ፣ ረሳሕ! ድሕሪ ሕጂ እትረፍ ክትረኽብኒ ኣብ ገዛኹም ኬንኪ ምስ ትዝክርኒ ክቐትለኪ እየ። ጊስ ክንደይ ተዋቃዒ ነበረካን ማለት እንታይ ጌራትካ? ዋ፣ ፍቅሪ እኮ እያ ደልያሳ፣ እንታይ ማለት ኸ እዩ? ብሃይ ኪዳና ይድኸና። ደስ ይብልን። ግን ድማ ኣሕዋት ማለት እዩ፣ ንዝሓውና መሊእና ከይንፈርደሉ ሲ ማለት ርኢኩም፣ ያው እዚ ኮመንት ብዙሓት ሰባት እንታይ ኮይኑ ሕማቕ ወዲ ኢና በልኩም ነይርኩም። ግን እዛ ሓፍትና መጀመርያ ከምዚ ኮይና ተፋሊጣቶ ትኾን። ከርእየኩም እዚ ቪድዮ እዚ። ኣብ ኮሜንት ማለት እዩ፣ ፊልተር ተጠቐሚ፣ ፊልተር ተጠቐሚ እየ ተባሂለና። እዋ። ናችካት ጉድ ከርእየኩም ኣሕዋተይ። እሺ። እዚ ወደ ዝገጸይ። እዋ። እዚ ኖርማል ኣልምጽ ነብል ሆምዚ። ዋ። ንቐጽል፣ ትቐጽል። እዚ ለኒዮ ጋይስ፣ ሆምዚ ለኒዮ። ንቐጽል። ኧረ በስመ ኣብ። እዚ ለኒዮ። ኣሃ። ትቕጽል ኢኻ ለለ። እሺ። ጽንሑ ኣርእየኩም እየ። ካብዚ ዝገደደ። ትቕጽል ጎተታተይ። እዚ ለኒኦ እምበኣይ። እዚ ለኒኦ። ኣሃ። ካብኡ እዚ ለኒኦ። ወይ ወይ። በስመ ኣብ። ይገርመኪ፣ ይገርመኪ፣ እዚ ሓፍተይ ማለት ሪኢኹም ኣሕዋት፣ ከምዚ ኢላ ተፋሊጣቶ ትኾን ቀያይራ ገጻ፣ ካብኡ ብኣካል ምስ መጸት ካልኣይቲ። በቃ ጓል ተፈትያ ተኒና ዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒና ዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እወ። ትራምፕ። እወ። ንትራምፕ ጓሉ እንተተፍቅረካ ነይራ ንዓኻ። እወ። ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ዝሙት ዝከበድ። ያ ገሪምኒ እኳ እዩ ያኽ። ኣይገርመካን እዩ፣ ኣዚ ክገርመካ ይብልና። ኣነ ኸ እንታይ ይገርመኒ? ምስ ጓል ትራምፕ እንተዝሰልጠካ ነይሩ መርዓ። እወ። እንዳ ወዲ ዕዳጋ ሓሙስ። እንዳ ጓል ከዓ ዋይት ሃውስ ምኾነ። ሰላም ሰላም ኣሕዋተይ፣ ከመይ ውዒልኩም? ሎሚ ንድራር እንጀራን ጸብን ቃህ ኢሉኒ። እዋ፣ እዋ። ስለዚ በዓልቲ ቤተይ ስለ ንዓይ የቀንየለይ። በዓልቲ ቤተይ መዓረይ፣ እንታይ ሰሪሕኪ? ኣባ ዝሓውና ግን ማለት እዩ ብጣዕሚ እዩ ጎበዝ፣ ብጣዕሚ ትሪኦ ኣለኹም ፈረንጂ እዩ፣ ሓድሽ ቋንቋ ግን እዋ፣ እዋ። እንታይ ገይሩ ይዛረብ? መዓረይ፣ ሽኮር። እንታይ ሰሪሐ? እዋ፣ እዋ። ስጋን ድንሽን? እዋ። Because you like that? ያ፣ ኣነ ብጣዕሚ ይፈቱ። ካውሎ ኸ? ካውሎ? Right? ጥዑም፣ ጥዑም። እሱ ዲኻ ደሊኻ? እዋ፣ ያ? እዚ ጽቡቕ እዩ። ጓ ኣሎ? ናይ ካውሎ? No, no, because ሴላ። ሃራይ። ጓልና ጓ ኣይፈትውና። ግን ኣነ ብጣዕሚ ይፈትው እየ። ጓ ንካውሎ፣ ስኒግ ምስ ሽሮ ጥዑም እዩ። ብጣዕሚ ጥዑም። ታዳ! ስማ። የቀንየለይ። ጥዑም፣ ጥዑም። ወይለይ። እንታይ ኢልካ? ዋው፣ ዋው፣ ዋው። ጥዑም፣ ጥዑም። ኩሉ ግዜ ስማ። በዓልቲ ቤተይ ጸብሒ ጥዑም፣ ጥዑም። ዋላ፣ ዋላ እያ። እንታይ እዩ? ዋላ። ወጀኻ። ወሓለ? ዋላ። ወሓለ። ጥዑም ሃብካ። ኣሕዋት ትሪኡ ኣለኹም፣ ፍቕሪ ተሃልዩ ሲ ዘይልመድ ነገር ኢልካ የለን። ማለት ካብ ምግባ ወፂኡ ናትና ምግቢ ክበልዕ ጀሚሩ፣ ናይ ሓበሻ ምግቢ፣ እንጀራ፣ ድንሽ፣ ገለ መለ፣ ቋንቋ ክኢሉ ገለ፣ እዚ ብጣዕሚ ደስ ዝለካ። ኣሕዋት ከምሳት ክርኢ ከለኹ ኣነ ደስ ይብለኒ። እስኻትኩም ከ? እዛ ቪድዮ ካብ ሰርሓ ሳልሳይ መዓልቲ እየ ሼር ክብለልኩም እንዳበልኩ ግን ኣይጠዓመንን፣ ቢዚ ስለ ዝቐነኹ ማለት እዩ። ከምቲ ትርእይዎ ዘለኹም ናይ ኢኪያ ዝገዛእኽዎ ናይ ቤቢ ቪክል ኮሞደ መፂኡ ኣሎ፣ ናይ ፓምፐርስ መቐየሪ ጣውላ ማለት እዩ። ያው ግዜ ስለ ዘይብለይ ካብ ሕጂ ስቴፕ ባይ ስቴፕ ናይ ቤቢ ንብረታት ገዛዚእና፣ ኣስተኻኺልና ገለ እንዳወዳደእና ኢና። ከብድኺ ግን ኣይወፀን ሸዊት ሓፍተይ፣ ይረአን ገለ ትብላ ዓብዪ ኮይኑ እዩ ኦረዲ ቀሪበ ስለ ዝኾንኩ ሕጂ። ያው ኣብ ስደት ስለ ዘለና ከዓ ኩሉ ነገር ቀዲምካ ክስተኻኸልን ክዳለውን ስለ ዘለዎ ዳሕራይ ኣድካሚ ከይኸውን ኢና። ግዜ እውን ኣይህሉን እዩ። ብጣዕሚ ብዙሕ ፓኬታት እየ ኣዚዘ ንቤቢ ኤርሳ ውሽጣት እውን ዝኾነኒ ነገራት ማለት እዩ። ናይ ኩሉ ዝገዛእኽዎ ናይ ቤቢ ንብረታት ከዓ ሓንቲ ብሓንቲ ቪድዮ ሼር ክብለልክን እንድየ። ናይ ኢኪያ ብጣዕሚ ዘፅልእ ነገር ግን ኩሉ ንብረቶም ትገዝኦ፣ ወላ ንምንታይ ማንካ ዘይትገዝእ? ማርያምን ኣብ ክልተ ተመቒላ ትመፀካ። ኩሉ ነገሮም በቃ ፍንቅልቅልቅል ንቕልቅልቅልቅል ዝበለ እዩ። ብፍላይ ከዓ ደንጉና ማሲና ስለ ዝጀመርናዮ እቲ ምግጥጣም ሙሉእ ለይቲ ኢና ሓዲርናሉ ነዚ ንክንገጥም ማለት እዩ ጋይስ። ክንደይ ኢነርጂን ድኻምን እዩ ኣብዚ ዝወፅእ ዘሎ ኣይትሕተቱኒ። ከም ትሪእዎ ዘለኹም ብቻ ዝግበርና ጌርና እንዳደቀስና እንዳተሰእና እንዳቀናዕና ገጣጢምናያ ማለት እዩ። ናይ ቆልዓ ነገር ኣይውዳእን እንድዩ። ኤርሳ ኣብ ውሽጣ እውን ናይ ቆልዓ ተሪፍኒ ኣሎ፣ ክዳውንቲ፣ ዘድሊ ነገራት ሙሉእ ንሙሉእ። ከምኡ እውን ንዓይኒ ሕክምና ክኣቱ ከለኹ ዘድልየኒ ናይ ክሊኒክ ባግ፣ ሙሉእ ንሙሉእ፣ እዚ ናይ ቮኸን ቤት ዝበሃል ኣድለይቲ ዝኾኑ ናውትታት፣ ፕሮዳክትታት ማለት እዩ። ንሱ ናብ ሰሙን ዝግድን ኣዳልየ ክወዳእ ኣለኒ። ፋይናሊ ነዚኣ ትመስል ናይ ፓምፐርስ መቐየሪት ጣውላና ገጃፍ እያ። ከም ክላይደር ሽራንክ እውን ክጥቀማ እየ። እታ ዓራቱ ከዓ እዚኣ ትመስል። እታ ቦታ ግን ቁሩብ ስለ ዝፀበበትና ኣይደኖ። ከመይ ሪኢኹሞ? ብጣዕሚ ደስ ዝብል፣ ብጣዕሚ ደስ ዝብል ኣሕዋት። ማለት ዝሓፍትና መጀመርያ ንሽካዕ ትወልድ እያ ተዘጋጁ ዘላ። ጽቡቕ ምዝግጃዊ ብምቕጻል ማርያም ብሰላም ትገላግልኺ፣ ብሰላም ወሊድኺ ክንርእየኪ ኢና ንደሊ፣ ክብል ኣይደሊ። ብግጥሚ እየ ክወዳደር መጽየ። ቀጽል በል፣ ደሓን ክሰማዓካ። ኣፍቃሪት ኣላትኒ ሓንቲ ኾንቶ፣ እንዳ ቦሊስ ከይከሰሰቶ ስና ዘእሰረቶ። ምኽሪ ክህበክን ነዘን ቀጠንቲ ኣዋልድ፣ ኣቨካዶ እሞ ብልዓ፣ ንኽሰርሓልክን ከኣ ኣይትሕርኣ። ጎረቤትና ክልተ ጡብ ኣለዋ፣ ተዘይኣሚንኩም ተመርዒኹም ፈትሽዋ። ጓል ተላለየ ሓንቲ ጽብቕቲ፣ እው ጀምዓ፣ ድንሽ እኮ ኮይኑ ንኪሎ 100። ቁሩብ ግን ይሓይሽ ዋጋ ሽጉርቲ። ኣታ ክነግረኩም ንዓይ ዝገርመኒ። ኦይ፣ ግጥሚ ነዊሑ ይኣኽለኒ። ኣነ እንታይ ሓስብ ነይረ፣ ንዋዛ ድዩ መፂኡ ይብል ነይረ። እቲ መለስ መዘናግዒ። ንቁም ነገር እምበር። ተጸሊእካ ኣላ ማለት እዩ፣ ሓሚምካ ኣለኻ። እንታይ የእቲካ? ባህላዊ ሓኪም ዲኻ? ወረ ግደፍዎ፣ ደይ ኣባሓጎይ የሕሊፍኒ እዩ ገዛ። ዝሓወይ፣ እስኻ ግጥሚ ዘይኮንካ ሒዝካ መጺኻ፣ ቀልዳ መልዲ፣ ኮሜዲ፣ ገለ ኢኻ ሒዝካልና መጺኻ። ስለዚ ኣብ ቀጻሊ ብኮሜዲ መጽየ ወይ ብቀልዲ መጽየ ኣለና። ኣቐዲምካ። ደራፊ እኒኤካ ዶ? እወ። መን? ኪሮስ ኣስፍሃ። ኣሃ፣ ኪሮስ ኣስፍሃ፣ እቲ ኤርትራዊ ማለት እዩ። እንታይ ደርፊ እስኪ ደርፉ ትፈልጥ? እወ። እስኪ ኣስምዐልና ንተመልከትና። ሽሓ እዚ ቆልዓ ብጣዕሚ ጎበዝ ትሪእዎ ኣለኹም። ብቆልዑ ከም ዝበለ ንዓበየ ምስ ኸደ ካልእ ነገር ክበጽሕ ዝኽእል እዩ። ምትብባዕ ጥራሕ እዩ ዘድሊ። ስለዚ እዛ ቪድዮ ከም ገለ ኢላ ናብ ኪሮስ ክትበጽሖ ግበሩ፣ ምኽንያቱ ዝኾነ ነገር ተሓገዞ ማለት እዩ። የዘፈነ ማልቀስ ሲጀምር። 分手时还离开着我， 到现在你是否记得我？ 爱情的浪漫风尘中有你也有我，让我唱一首爱你的歌。大声说我爱你，把你放在心里，在心里永远有个你。这首歌我要送给你。分手时还离开着我，到现在你是否记得我？ ኣሕዋት፣ ካብዛ ደርፊ ሙሉእ እሲ እታ ነሽነሽ እንዲሪዲሪ ዝላ ዘሎ ጥራሕ ፓርት ኢና ንኽእላ። ስለዚ ንቐጽል። 爱情的不是分分合合，痛苦的人不止我一个。轰轰烈烈。 ኣሕዋት፣ እዚ ቪድዮ ምስ ረእኹሞ ኢኹም ግጥሙ ዘይተረደእኩም ተሃሊኹም፣ ማለት ብጣዕሚ ዓብዪ ነገር እዩ ተዛሪቡ እዚ ሓውና። ዋላ ብቻይና ይኹን እምበር ካብ ልቡ እዩ ዘውፅኦ ዘሎ። ካብ ልቡ ስለ ዝወፀ ኢና ከዓ ዘይተረደአና ሕና። ስለዚ ስኡ ኢልና ንሕለፋ፣ ማለት ፅቡቕ ነገር እዩ ተዛሪቡ ዝብል። ወዲ መቐለ ዲኻ ዓረይ? ሽኩርካ። እወ፣ ወዲ መቐለ እየ። ከመይ ኢኻ? ኣለና ኣብ መቐለ ጽቡቓት። ዓይናዋይ ክውደፈ። ኣበይ ደኣ ኣለኻ ደኣ ከምዚ ዝዘን? ሞኒካዋይ፣ ብጣዕሚ ኢና ንፈትወኪ፣ ብጣዕሚ። I love you too መዓረይ። ኣብ መቐለ ዲኻ ዘለኻ? ዝብጥ እኮ ማለት እያ። እወ፣ መቐለ እየ እኒኹ። ዋ፣ ኣደ ወሊዳ ትምከት። ኣብዚ ጽብሒ ኢልኩም በቃ ገለ ዓይነት። ጽቡቕ ባድለኻ መዓረይ፣ ዓይኒ ሓሰብ ትበዳፍ። ቱፍ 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 ክንብለልካ። ማሻኣላህ። እወ ሞኒካዋይ፣ ነዞም ሓደ ሓደ ዝጻረፉ ገለ ምንም እዝኒ ከይትህብዮም፣ ከይትሰምዕዮም፣ እሺ? ኣኾረለይ ፓሞ። ከመልዕስኹም እኮ እዮም ብሓባር እኮ ክንገብሮ ንደሊ ኣለና፣ ወጽንቀቐኒ ኣሎ። በቃ፣ በቃ፣ ንሕና ልንሕግዘኪ ኢና፣ ኣብ ጎንኺ እኒኤና። ምልዕስዎም በቃ እሞ፣ በቃ እንድሕር ከምኡ ኮይና ገዳዲፍናዮ ኣለና። ሰክት እዮም ንሶም ማለት እዩ። እዚ ኣብ ዓዲ እወ፣ በቃ ንኹስትሮም ኢና፣ ብሓባር ኮይና ንኹስትሮም ኢና። ኣብ ዓዲ ዘሎ ተፈቲና ናይ ዝብዚ ዘሎ መስመር ጎደል ጉዳይና ኣይኮነን። በቃ ፌሎ ክብለካ እየ መዓረይ እያ። በቃ ኣይንሰምዕን፣ ኣይንሰምዕን። በቃ ፈቲናያ ኢና ንሞኒካ፣ ሸንኩም ደቅሱ በሎ። ሰባት ሲ ዝግባኣካ ይህቡኻን እዮም፣ ዝግባኣካ ከይፈለጥካዮም። ስለ ዝኾነ know your value። ንዝግባኣኩም ነገር ብድፍረት ሕተቱ። ድፍረት ማለት ስድነት ማለት ኣይኮነን። ድፍረት ማለት ልዕሊ ግቡእካ ምሕታት ኣይኮነን። ድፍረት ማለት ቫልዩኹም ፈሊጥኩም ዝግባኣኩም ነገር ፈሊጥኩም ምሕታት። ስለ ዝኾነ be audacious። ስለ ዝኾነ ኣብዚኣ ከጠቓልለልኩም ኣብ ክልተ ፖይንት ሰማራይዝ ገብረልኩም። ሓደ ከም ዝበልኩ ደፋራት ኩኑ። ብሓንሻእ ትንበር ህይወት ንወላ ሓደ ኢልኩም ኣይትንበሩ። ኣብ ናይ ብሮኒ ዌር መጽሓፍ እታ The Five Regrets of the Dying ትብል ሲ፣ ክትመውት ከለኻ በይንኻ ኢኻ ትመውት፣ ዘመወተካ ሰብ ስለ ዘየለ፣ ከምታ ዝደለኻያ ዶ ትኸውን። እቲ ብዙሓት ዝጠዓስዎ ጣዕሳስ እናንበብናስ ንምንታይ ኢና ክንኮኖ ደይንፍትን? ካልኣይ ከኣ ክትልወጡ ምስ ወሰንኩም ብዙሓት ሰባት ክጸልኡኹም እዮም፣ ብርግጽ ክርሕቁኹም እዮም። ብርግጽ be ready for it። እቲ ክትልወጥዎም ጀመርኩም ለውጥኩም ኣብ መሬት ምስ ተጋህደ ግን ብዙሓት ከንጨብጭቡልኩም እዮም፣ ብዙሓት ክስዕቡኹም እዮም፣ ብዙሓት ክድንቑኹም እዮም። እታ መንገዲ ግን በይንኻ ትኽየዳ ግዜ ግን በይንኹም ክትከድዋ ድልዋት ኩኑ። ጸልማት እያ፣ ሓጎይ ቁጽ ኣለዋ፣ ግን ከ እቲ ካባኹም ዝወፅእ ብርሃን ከብርሃልኩም እዮም መንገዲ። ትርጉም ምንባርኩም ከዓ ኣብኡ ክትረኽብዎ ስለ ዝኾንኩም ከዓ፣ ከም ዝበልኩ እዘን ክልተ ፖይንትስ ብፍላይ ደፋራት ኩኑ፣ ንትብህግዎ ነገር፣ ንዝግብኣኩም ነገር፣ ካልኣይ ከዓ ወሰንቲ ኮንኩም ከዓ ኣብ ህይወትኩም ክትጓዓዙ ክዘኻኽረኩም እደሊ። ሎማዓንቲ ኣብዚኣ ክውድእ። እዛ ቪድዮ እንዳሰርሐኳ ኣጋጣሚ ጓለይ ሎማዓንቲ ኣብዚ ጥቓያ ደላ። ክንደይ ዕድሜኺ? 9። ክትሰምዕኒ ጸኒሕኺ? እንታይ ተረዲእኪ ካብ ዝበልክዎ? ጎበዝ፣ be audacious። እንታይ ማለት እዩ? ደፋር ኩን። እሺ ኣሕዋት፣ እስካብ ንምቕጻል ድማ ናብ ዝምሓራ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዚ ቪድዮ ንጀምር። ስለዚ ድማ እዚ ወዲ ናብ ሓዲአን ክመርጽ ኣለዎ እዩ፣ ግድን እዩ። ምኽንያቱ እዚ ሓደጋ እዩ። ንክልተ ገዛ ምምራሕ ከቢድ እዩ። ሜሮን እውን ወሊዳ፣ ጥምቀት ኣብ ዝሓለፈ ሰሙን ርኢናዮ ኢና፣ ብሓደ ምስ ሰብኣያ ክተጥምቕ ከላ ማለት እዩ። ኣብቲ ጥምቀት ድማ ብጣዕሚ ብዙሕ ሰብ ተረኺቡ፣ ብጣዕሚ ዓብዪ ዝኾነ ስነ ስርዓት ተፈጺሙ እዩ። ስለዚ ብዙሓት ሰባት ንሜሮን ይጸርፍዋ ኣለዉ። ምኽንያቱ ሜሮን እንዳፈለጠት እያ ሓዳር ናይ ማታ፣ ሓዳር ናይ እንዳጓና ኣፍሪሳ ዘላ ማለት እዩ። በዚ ድማ ብዙሓት ሰባት ይጸርፍዋ ኣለዉ። ከምኣ ዝዓይነታ ጓል ሄዋን ከምዚ ምግባራ ጌጋ እዩ። ኣብኣ እውን ክበጽሕ ይኽእል እዩ። እዚ ወዲ ዓይኑ ዘዋር እንተኾይኑ ንዓኣ እውን እቲ ናይ መንእሰይነት፣ እቲ ናይ ንእስነታ ግዜ በሊዑ ንኻልኦት ክሕዝ ይኽእል እዩ። ኣብ ካሊእ ዝበጽሐ ኣብኣ እውን ከም ዝበጽሕ ግልጺ እዩ እንዳበሉ እዮም ዝዛረቡ ዘለዉ። ሜሮን እውን ክሳብ ሕጂ ምንም ኣይመሰላን። እቲ ዝሃበቶ መልሲ እውን ኣነ በቃ ፈትየ ኣለኹ፣ ነብሰይን ሕልናይን ፍቕረይን ኩሉ ንዕኡ ሂበዮ እየ፣ እንተደልዩ ባዕሉ ችድ፣ እንተደልዩ ባዕሉ ይግደፈኒ፣ ንስኻትኩም ኣየእትወኩምን ኢላ ንተኸተልታን ንስድራ ቤታን ኣቕቢጻ እያ ማለት እዩ። ብዙሓት ግን ይልምንዋ ኣለዉ፣ ክሳብ ሕጂ ይጽሕፉላ ኣለዉ። ኣብ ኮመንት እንዳኸዱ በጃኺ ግደፍያ፣ ነታ ጓል ኣይትሓስብላን ዲኺ ይብሉ ኣለዉ። ግን ድማ ኣነ ኣይገድፍን፣ ባዕሉ እንተደልዩ ይግደፈኒ፣ ኣነ ግን ዝገድፍ መንፈስ የብለይን፣ ሞራል የብለይን፣ ብጣዕሚ እየ ዝፈትዮ ዘፍቅሮ እያ ትብል ዘላ ማለት እዩ። ከመይ ኣምሲኹም? መጀመርታ ንልዑል እግዚኣብሔር ኣምላኽ ምስ ወላዲቱ ድንግል ማርያም እዚኣ መዓልቲ እዚኣ ጽቡቕ ስለ ዝገበረትለይ ከመስግኖ ይፈቱ። ቀጺለ ኸኣ ንዓኹም ክቡራት ኣሕዋተይ ኣዝየ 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 ከመስግነኩም እፈቱ። ካብ መጠን ንላዕሊ በቃ የቐንየልና። ኣነ ሓንቲ ዘረባ ክዛረብ ደልየ ሎማዓንቲ፣ ጥምቀት ናይ ናታንያይ ወይ ናተይ ናይ ሰናይን ሓጎስ ጥራይ ዘይኮነ በርዝደይ እዩ። ንኹልኹም በዚ ኣጋጣሚ ከመስግነኩም ፈቱ፣ ስፔሻል ሰናየይ ከዓ። ሰብኣይ ክትሕዝዮ እንተ ደኣ ደሊኺ፣ እታ ቀዳመይቲ ካባኺ ዝደልያ ሪስፓክት እዩ። ወዲ ተባዕታይ ብኽብሩ ምንም ኣይደራደርን እዩ። ዋላ ደርሆ መዓልቲ መዓልቲ ግበርሉ፣ ዋላ ክዳኑ ሕጸቢ፣ ኣስታርርሉ፣ መግቢ ሃብዮ፣ ብኽብሩ ዝደራደር የብሉ። ዝኾነ ዋጋ ክኸፍል ከማን ቅሩብ እዩ። ስለዚ ተጠንቀቓ፣ እቲ ዘለክን ህያብ ዝያዳ ንኽትጻወራ ዝሕግዝ እዩ እሞ ተጠቐማሉ። ምኽንያቱ ምስ ገደፍክንኦ እቲ ሓዳር፣ ምስ ኣባረርክንኦ፣ ምስ ሰጎግክንኦ፣ ኣትዩ ዝወጽእ ገዛኽን እምበር ቀዋሚ ዝሕዘክን የለን። ምኒን ምባል ግደፍኦ። እስኺ ልዕሊኡ ክሳድ ተባሂሉ እኮ እዩ፣ ጓልሲ ክሳድ እያ፣ እቲ ወዲ ድማ ርእሲ እዩ። እንታይ ማለት እዩ ክሳድ? ክሳድ ሕጂ ረእዩ፣ ናብዚ ርኢ፣ ናብዚ ርኢ፣ ናብዚ ርኢ፣ ብኹሉ ኩርናዕ እያ መን ትርኢ። እታ ርእሲ ግን ንቕድሚት እያ ትርኢ፣ ናይ መጻኢ እያ ትርኢ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።